ኣብ ሕድሕድ ወረዳታት ከምኦም እቲ ናይ ዶኖር ማፒንግ እናተሰርሐ ሒዚ ናብ ቴክኖሎጂ ነእትዎ ኣለና ኢና። ኣብ መን ዞባ እዩ ኣብ መን ወረዳ እዩ እቲ ዝበዝሕ? ምክንያቱ ፈየርነስ እውን ክመፅእ ይኽእል ኣለዎ። ላባት እቲ ዶኖር ኣብ ዝደለዩ ክኣቲ ይኽእል እዩ። ዶኖር ኣብ ዘይኣተወ ካ ኣብተን ክፍተት ዘለዋ ከም መንግስቲ ንሕና ክንምጅት ከለና ፕላን ኮሚሽን ናብ ዘለዉ ኣብቲ ዝቕፅል እንታይ እዮም ዝሰርሑ ዘለዉ ከቕርቡ እዮም በዕላቶም ንቐፃሉ እንታይ ኢና ክንሰርሕ ሪፖርት ሕዚ ኣብቲ ንሕና ንካታተሎ ዝነበርና ተወሰነ ሪፖርት ካርቢ ንቐፃሊ ከንታይ ኢና ክንሰርሕ? ኣብ መን ወረዳ እዩ ፀገም ዘሎ? ኣብ መን ብጣዕሚ ዝተጎደአ ዞባታት ዘሎ ርኢና ትፈየርነስ እውን ኣብቲ ሕብረተሰብ ክመፅእ ዓብዪ ስራሕ ከድልየና እዩ። ይኹን እምበር ክፍተት ኣለ እየ ኩሉ ክፍተት ኣለ እዩ ኣባናስ ከም መንግስቲ ዋላ ኣብ ዶኖራት በቲ ስርዓት ጌርካ ከይድካ ኣብቲ ሕብረተሰብ እቲ ኣብ ኮሚኒቲ እንታይ ዝገብር ፈንድ ድ ዝኸይድ ዘሎ ዝውን ክንርኤና ትዕበት ንኣስ ፀገም ኣሎ እዩ። እቲ ኢንተርናሽናል ናይ ባዕቱ ናይ ሪሶርስ ውሓደ ኣለዩ ግን እታ ዝመፀት ኣብ መዓል ኣብቲ ውዕል ኩላና ክንተሓጋገዘሉ ኢና ትሕዚ ንገብሮ ዘለና ፎሮም ናይ ጂኦኤንጂኦ ደሞ ተመሳሳሊ ንሕና ከም መንግስቲ እንታይ ክንሕግዝ ንኽእል? ንስኻትኩም ትሰርሕዎ ስራሕቲ ክንታይ ዝመስል ክፍተታት ኣለዋ? በተለይ ተናቢብካብ ምክያድ ፍቓድ ብርግፅ ገሊ ብፌደራል ዝውሃብ ገሊ ካ ብክልል ዝውሃብ ምስ ፍትሒ ኮይና ኢና ንሕና ንካታተሎ ግን ሪፖርት ኦዲት ዝተገበረ ሪፖርት እናርኣና ኣብቲ ሕብረተሰብ ዘለዎ ለውጢ እንታይ ከግደ ኣለዎም ኣብቲ ናይ ዲቨሎፕመንት ዝብል ሕዚ ዝተወሰነ ክቐርብ እዩ። ሲቪል ማሕበረሰብ ኣባላት ካብ ከምዝተረድአኒ ካብ ማእኸላይ መንግስቲ እውን ዝመፁ ጋይሽ ኣለዉ ይመስለኒ። ዝኾነ ኮይኑ ኩልኹም ኳዕ ናብዚ ኣኼባ እዚ ብሰላም ምፃኹም ክብል ይደሊ። ካሊእ ኣነ ሎም መዓልቲ ኣብዚ ምስተነገረኒ እሞ ንእሽተይ ናይ መኽፈቲ ነገር ግበረና ምስተኻለኒ ዝመፃ ኩሉ ዋና ምክንያት ነዚ ናይ ሲቪል ማሕበረሰብን ዘይመንግስታዊ ዝኾነ ኣካላትን ናይ መንግስቲ ኣካላትን ብሓባር ኮይኖም ዝገብርዎ ስራሕ ግዜያዊ መንግስቲ ትግራይ ሙሉእ ድጋፍ ከም ዘለዎ ንምግላፅ እየ ኣብ ማእኸልኩም ተረኺበ ዘለኹ። ሙሉእ ድጋፍ ንገብረሉ ምክንያት ድማ እዚ ጥምረት እዚ ናይ ሲቪል ማሕበረሰብ ናይ ገበርቲ ሰናይ መንግስታዊ ዘይኮነ ናይ ገበርቲ ሰናይ ማሕበራት ናይ መንግስቲ ኣካላት ብሓባር ዝገብርዎ ምንቅስቃስ ኣብ ናይ ሓደ ሕብረተሰብ ኣጠቃላለ ምዕባለ ዘሎ ኣስተዋፅኦ ብጣዕሚ ዓብዪ እዩ። ተስተዋፅኡ ምዞም ናይዞም ማሕበራት እዚኣቶም ምዕባይ ምስ ናይ እዚኣቶም ዓቕሚ ናብ ጎልበትካ ምኻድ እናተኣሳሰረ እዩ ዝኸይድ። ዓቕሞም ድኹም ክኸን ከሎ ኣስተዋፅኦም ድኹም ዝበለ ይኸውን፣ ዓቕሞም እናበርትዐ ክኸድ ከሎ ድማ ኣስተዋፅኦም እናዓበየ ይኸይድ። እዚ ከም ዘሎ እናሃለዎ ግን በቢደረጅኡ ዓብዪ ኣስተዋፅኦ ኣለዎም። ሓደ እዞም ናይ ሲቪል ማሕበረሰብ ናይ ማሕበራቶም ረብሓ ኢኮኖሚያዊ፣ ፖለቲካዊ ኩሉ ዓይነት ረብሓ ንኸማልኡ ኢሎም ተወዲቦም ዝንቀሳቐሱ ኣካላት ናይ ሓደ ዲሞክራሲያዊ ስርዓት ዓምድታት እዮም። ሓደ ዲሞክራሲያዊ ስርዓት ንኽፀንዕ ንኽጥንክር ናሳቶም እናጠንከሩ ክኸድ ከለዉ ብክንዲ ዝጠንከርዎ ነቲ ናይቲ ዓዲ ዲሞክራሲያዊ ስርዓት እናጠንከረ ምኻድ መተካእታ ዘይብሉ ኣስተዋፅኦ ዘለዎም ዓምድታት እዮም። መሰረታዊ ባህርኦም ናይ ኣባላቶም ጥቕሚ ምሕላው ዝኸውን ናይ ኣባላቶም መሰል ምሕላው ዝኸውን ብኦቢሉ ድማ እንደገና ኣብቲ ናይቲ ዝኾነ ማሕበረሰብ ናይ ማሕበረሰብ ክፋል ናይ ዲሞክራሲያዊ ስርዓት እናጠንከርካ ምኻድ ዓብዪ ኣስተዋፅኦ ኣለዎ። ኣብኡ ጥራሕ ግን ኣይኮነን፣ ኣብ ልምዓት እውን ዓብዪ ኣስተዋፅኦ ኣለዎ። መንግስቲ ክሽፍኖ ዘይኽእል ብሲቪል ማሕበረሰብ ይኹን ብገበርቲ ሰናይ ናይ ሰብ ዓቕሚ ኣተኣኻኺብካ ፍልጠት ኣተኣኻኺብካ ሪሶርስ ኣተኣኻኺብካ መንግስቲ ክትከኦም ዘይኽእል ጎደሎታት እናመላእኻ ናይቲ ሕብረተሰብ ማሕበራዊ ኢኮኖሚያዊ ሽግራት ምፍታሕ ብጣዕሚ ዓብዪ ኣስተዋፅኦ ኣለዎ። እዚ ነቲ ልምዓት እናዓበየ ንክኸይድ ናይቲ ማሕበረሰብ ፀገም ክንዲ ዓቕሞም ክንዲ ንሳቶም ዝኻልዎ ዓቕሞም ክንዲ ንሳቶም ዘለዎም ዓለም ለኻዊ ርክብን ካብ ናይ ዓለም ርክብ ዝእክብዎ ሪሶርስን እቶም ኣብቲ ሕብረተሰብ ዘለዉ ጠመተ ዘይተገበረሎም ሃጓፋት
እናምልኡ ኣብ ምኻድ ብጣዕሚ ዓብዪ ኣስተዋፅኦ ኣለዎ። በዚ ምክንያት ናይቲ ሕብረተሰብ ፀገም እናተፈትሐ ብዝኸደ ቁፅሪ ልምዓትን ዲሞክራሲያዊ ስርዓትን ናይቲ ሃገር ድማ እናተመሓየሸ ይኸይድ። እዚ ንክኸውን ያው ክኽተልዎ ዘለዎም ነገራት ኣለዎም። እቲ ዲሞክራሲያዊ ስርዓት ምንፀት እውን ሓላፍነት ብዝተመልኦ ናይ ሕብረተሰብ ፀገም ናይ ህዝቢ ፀገም ኣቐዲምካ ብምስራሕ ዝግበር ከም ዝኸውን እዩ ተሓሳብ ዝገብር። መጀመርያ ፀውዒትና ኣኽቢርኩም ናብዚ መድረኽ ስለ ዝመፃኹምና ሓፂር ፀውዒት እዩ። ብስም ሕብረት ማሕበራት ሲቪል ማሕበረሰብ ትግራይ፣ ብስም ቢሮ ፋይናንስን፣ ብስም ኣርኣያ ትካል ገባሪ ሰናይ ትካል ህፃናትን ኣዴታትን እዚኣቶም ናይዚ መድረኽ ናይ ሓባር ብሓባር ዘዳለውዎ ስለ ዝኾነ እዮም ብስም ሰለስተኦም ትካላት ከመስግን ይፈቱ። ብምቕፃል ኣነ ክዛረቦ ዝደሊ ኣብዛሓ ዶክተር ምሕረትን ጀነራል ፃድቃንን ስለ ዝገለፅዎ ኣብ ኣድላይነት ናይዚ መድረኽ ኣተኪረ ጥራሕ እየ ሓደ ክልተ ሓሳባት ክብል ዝደሊ። ከምቲ ኣንቶ ዶክተር ምሕረት እውን ትገልፆ ዝነበረት ናይ ጂኦኤንጂኦ ፕላትፎርም ኣድላይነት ምናልባት ቅድሚ ኩናት ካብ ዝነበረ ኩነታት ንላዕሊ ሕዚ ብዓብዩ ገዚፉ ዝረኣየሉ ኩነታት ኣሎ። ናይዚ ፕላትፎርም እዚ ኣድላይነት ትግራይ ዘላትሉ ኩነታት ምርኣይ ብደንቢ ምስትውዓል እኹል ይመስለኒ። ሕዚ ብዘሎ ኩነታት ኣብ ትግራይ ብዙሓት ብብዙሕ መግለፅታት ዘለዎ ዓይነ መርፉ ዝጠፍኦ ኩነታት ኣሎ። እዚ ፀገም እዚ ብዝተዋደደ መንገዲ ኣድሬስ ምግባር እንድሕር ዘይክኢልና ካብ ፀገም ንወፀልሉ ዕድል ብጣዕሚ ፀቢብ እዩ። ብዝተዋደደ መንገዲ ብሓባር ካብ ምትላም ጀሚሩ ዝተፈላለዩ ፕሮግራማትን ፕሮጀክትታትን ክሳዕ ምፍፃምን ክሳዕ ምግምጋምን ብሓባርን ብዝተናበበን መንገዲ ምስራሕ እንተዘይክኢልና ካብዞም ሕዚ ገጥሙና ዘለዉ ፀገማት ምውፃእ ንኽዕለሉ ዕድል ብጣዕሚ ፀቢብ እዩ። ሕዚ ዘሎ ኩነታት ብሰብኣዊ ሓገዝ መዳዩ ክንሪኦም ከለና ብሰብኣዊ ኩነታት ኣንፃር ክንሪኦም ከለና 4.5 ሚሊዮን ዝኣክል ህፁፅ ሓገዝ ዝደሊ ህዝቢ ኣለና። ብሰንኪ እቲ ኩናትን ሳዕቤናቱ ዝተሽመድመደ ዝዓነወ መሰረተ ልምዓትን ዝተፈላለዩ ካልኦት ፋሲሊቲታት ኣለዉና። ምናልባት ብፕላን ኮሚሽን ድሓር ዝቐርብ ዝኾነ ሪፖርት ክህል እዩ ካብኡ ተበጊስና ክንደይ ናይ ዝኣክል ፀገማት ከም ዘለውና ብግልፂ ብዝርዝር ንሪኦ እዩ ዝኸውን ኢለ እየ ዝግምት። ግን ንኩልና ዝተሰወረ ከምዘይኮነ ፍሉጥ እዩ። ምክንያቱም ኩልና ኣብዚ ዘለና ኣካላት ዕለታዊ ኣብዚ ኤርያ እዚ ንሰርሕ ንነጥፍ ስለ ዝኮና ማለት እዩ። እንደርፎር ትሕዝ ዘሎ መሰረታዊ ፀገም ብዝተናበበን ብዝተዋደደን መንገዲ ኣብ ምፍታሕ ብሓባር እንተዘይተረባረብና ብሓፈሻ ከም ዓዲ ከም ህዝቢ ክገጥመና ዝኽእል ቻለንጅ ቀፃልሎት ክህልዮ እዩ ማለት እዩ። ከም ዝፍለጥ ናይ ነዳዲ ሕፅረት እዚ ናይ ቅርሺ ሕፅረት ብጣዕሚ ዓብዪ ችግር ነይሩ። ብዝኻልዎ መጠን ዝጓየሉ ኩነታት ግን ነይሩ እዩ። ድሕሪ እቲ ናይ ሰላም ውዕሊ ግን ያው ዝሐሸ ምቹ ዝኾነ ባይታ ተፈጢሩሎም በቲ ዝተለሞ መንገዲ እውን ክኸዱ ዝኽእሉ ኩነታት ኣሎ እዩ። ናብ እዞም ኢጆታት እዚኦም ይኹን ያው ተናዩ ዝበልና እዩ ንቢሮና ስልጣን ተሂቦ ኢና መሓደረ ዝርከብ ናይ ክልልና ኣዋጅ ተሪና ያው ኣብዚ ክልል እዚ ዝንቀሳቀስ ዝኾነ ይኹን ሃፍቲ ዝኾነ ይኹን ኣብ ልምዓት ዝውዕል ብስም ህዝቢ ዝመፅእ ሃፍቲ ቢሮ ትርን ፋይናንስን ወይ ድሞ ቢሮ ፋይናንስ እዚ ናይ ምትሕባር ስልጣን ምስትል ምት ክልል እውን ተዋሊዱ ዝኸይል ናይ ምግባር ናይ ምክትታል ስልጣን ብኣዋጅ እውን ንቢሮና ዝተዋሃቦ ስልጣን እዩ። ቀፂሉ እውን ያው ሲቪል ሶሳይቲ ኦርጋናይዜሽን እውን ያው እቲ ኤጀንሲ ዝሃቦ ክልልና ንቢሮና እዩ። ብመሰረት እዚ ድማ ቢሮ ክንሰርሖም ዝተዋሃቡና ስራሕቲ ስፍሒ ዘበለዎ ካብኣቶም ውሽጢ ዝተወሰነ ምግራት ዝኣክል ግን ኣብዚ ክልል ዝሰርሑ ስራሕቲ እቶም ፕሮጀክትታት ባዓቶም ካብ ፕሮፖዛሎም ጀሚሩ ያው ምስቲ ናይ ክልልና ትልሚ ተናይቦም ዝኸዱ ምዃኖም ብትኽክል እውን ሕብረተሰብ ዝረኽቡ ምዃኖም ኣብ ድሌት ሕብረተሰብ እውን ዝመፁ ምዃኖም ኣረጋጊፅካ ውዕሉ ፈሪምካ ያው ናብ ስራሕ ካኣትዩ ናይ ምግባር ንዓቶም እውን ምቹ ባይታ ምፍጣር ምትሕባር ናይ ምትሕጋዝ ስራሕቲ እውን ክንሰርሕ ብዓብዩ ምናሎም
ካሊእ እውን ያው ትቅድም ክብላ ተገለፀ ዝፀንሐ ሕግን ሕጊ መሰረት ገይሮም ክንቀሳቀሱ እውን ናይ ምክትታል ናይ ምቁፃር ስልጣን ያው ንቢሮ ናይ ተባሂቡ ዘሎ ማለት እዩ። ካሊእ ያው ናይ ግብረሰናይ ትካላት ስራሕቲ ዝምልከት እውን ዳታቤዝ ወይ ደሞ ፕሮፋይሎም ብኣግባብ ኦርጋናይዝ ኮይኑ ክኸይድ ናይ ምግባር እውን ካሊእ ምስ ኣብቲ ናይ ክልል ልምዓት ስራሕቲ እውን ክሳተፉ ካብ ምድላብ ትልሚ ይኹን እስትራተጂ ጀሚሩ ኣብ ክሳትፍሉ ዝኽእሉ ኩነታት ኣብ ምፍፃሚ ምትግባር እውን ክሳትፍሉ ኩነታት ክፈጥር ዝኽእል ባይታ ምምቻ እውን ካብ ሓሊፉ እውን ያው ዝተፈላለዩ ናይ ድጋፍ ደብዳቤታት ብፍላይ ካብ ግብሪ ነፃ ናይ ምእታዊ ይኹን ካልኦት ፍቓድ እውን ብፍላይ ካብ ወፃኢ ዝመፁ ናይ ወፃኢ ዜጋታት ያው ናይ ስራሕ ፍቓድ ተይህቦ ክሰርሑ እውን ድጋፍ ደብዳቤ ክንህብ ካሊእ ንግበር ሰናይ ትካላት ድማ ናይ ባንክ ኣካውንት እውን ክንከፍት ስልጣን ዝዛነ ተዋሂቡ እዩ ማለት እዩ። ካሊእ እውን ያው ስለማዓንቲ እነካይዶ ዘለና ፎሮም ብዝተፈላለየ መንገዲ ድማ ኣብ ልምዓት ትኩረት ዝገብሩ ፎሮማት ክነካየድ ክነተሓብር እውን ንቢሮና ኣስተባብ ስልጣን እዩ። ክሳብ ሕዚ ዝመፃናዮ ፎሮም ዝምልከት ዝሃምዚ ዓይነት ሓቢርካ ናይ ምስራሕ መድረኻት ያው ቅድም ክልውና ተገለፀ ፀኒሕ እዩ። ቅድሚ ጦርነት ያው ብዝተፈላለየ ግዜ በብሽሽ ወርሑ እዚ ፎሮም ዝናተካየደ መፅ እዩ። ናብኡ እውን ብፍላይ ምስ ናይ ክልልና ትልሚ እናቀረበ ከመይ ግብረ ሰናይ ትካላት ኣብዚ ዋዲዶም ክሰርሑ ይኽእሉ ዝብል እውን ዝቐርበሉ ኩነታት ነይሩ እዩ። ከመይ ተወሳኺ ሪሶርስ ሞቢላይዝ ምግባር ይከኣል ዝብል ካልኦት ምዚኦም ተዳሓዚ ኣጀንዳታት መሰረት ዝገበረ ኣብ ፈፃፅማ ግብረ ሰናይ ትካላት እውን መሰረት ገይሩ ፎሮማት እናተካየደ መፅ እዩ። ድሕሪ ግን ያው ብዘጋጠመና ጦር መስዑ እዚ ፎሮም እዚ መስደው ኢሉ ካሊእ ድማ ያው ብፍላይ ብዳርኤምሲ ብጣዕሚ ክምስገኑ እውን ዝግበሙ ብክላስተር ይኹን ብናይ ኢሲሲ መድረኻት እውን በብእዋን ብሰሙኑ ክተሰሙን ፅዕቕ ዝበለ ናይ ግብረሰናይ ትካላት ዝሰርሕዎ ስራሕት በብእዋን እናተገምገመ ዝኸደሉ መድረኽ ፈጢሮም ስራሕ ሱ ተጠናኺሩ ክኸይድ ዝተገብረሉ ኩነታት ኣሎ። ሕዚ ድማ ድሕሪ ዝጠርነት ያው ንካልኣይ ግዜ ዝፈሮም ዝተጀሚሩሎ ማለት እዩ። እና ሓገዝ ከልታ እዩ ዝብል ተወሰነ ነገር ንጋር ያ ሓገዝ ትበሃል ተሎ ዘለዎም ሃገራት ሓፋትም ሃገራት ንዘይብሎም ኣብ ሰብኣውነት መሰረት ገይሮም ዝህብዎ ድጋፍ እዩ። ካብ ካሊእ ፖለቲካዊ ይኹን ካልኦት ሃይማኖታዊ ዕላማታት ነፃ ኮይኑ ያው ሰብሰብ ብምኳኑ ጥራሕ ክፅገም ስለዘይብሉ ተዘድልዮ መሰረታዊ ነገራት ንክማልኦሉ ዝግበር ድጋፎም ዝኾነ ኢና ሰለስተ ዓይነት ሓገዛት ኣለዉ። ናይ ምግቢ ሓገዝ ኣሎ ብምግቢ መልክዕ ዝመፅእ እዚ እውን ያው ሕፅረት ምግቢ ንዘጋጠመን ሃገራት ያው ምግቢ ሸሚቶም ወይ ካብ ውሽጢ ዓዲ ኣብ ካሊእ ከባቢ ዝሓሸ ምህርቲ ዓዲ ከዚ ኮይኑ ድማ ካብ ወፃኢ ተሸሚቱ ዝቐርበሉ ኩነታት ኣሎ። ካልኣይ ድማ እዚ ሰብኣዊ ሓገዝ ዝበሃል ንክዓም ተዚ ንዓና ኣጋጢሙና ዘሎ ድማ ብዝተፈላለየ መንገዲ ምግቢ ሓብሱ ካልኦት ኣድለይቲ ዝበሃሉ መሰረታዊ ነገራት መፅእሊ ክዳንስ ካልኦት ሕክምና ትምህርቲ ብዙ ብዘማእኸለ መንገዲ ዝግበር ሓገዝ እዩ። ተሳሳይ ድማ ያው ናይ ልምዓት ሓገዝ ዝበሃል እዚ ድማ ሓንቲ ሃገር ዝሓዘቶ ትልሚ ንምፍፃም ዘለዋ ናይ ሃፍቲ ክፍተት ምሽፋን መሰረተ ገይሩ ዝመፅእ ሃፍቲ እዩ ማለት እዩ። እና እዚ ውፅኢታዊ ኮን ግን ያው ዝመፅእ ሃፍቲ በብግዜኡ ዝነበረ ውፅኢታዊነቱ ኣተሓታታት ስለዝነበረ ያው ዝተፈላለየ መድረኻት ኣብ ደቡብ ኮርያ፣ ኣብ ጋና፣ ኣብ ሮም ከምኡውን ኣብ ፓሪስ ያው ዝተፈላለዩ መድረኻት ከመይ ሓገዝ ውፅኢታዊ ክኾን ይኽእል ዝብል መድረኻት ተካይዶም እዮም። እዚ ዝሓገዝ ዝህቦ ኣካላትና ሓገዝ ተጠቂሞም ዝሰርሑ ኣካላት እውን ኩሉትዮም መልክዕ ዝሓዘ እዩ ነይሩ። ናብዚ ከም መትከላት ዝመሰልዎም ሓሙሽተ ነጥብታት ኣለዉ። እቲ ሓደ ያው ኦነርሽፕ ዝብል ወይ ደሞ ሓገዝ ኣካል ይኹን ዝቕበል ዝሃብቲ እዚ ናተ ኢል ብዝፍትመሉ መንገዲ ቅድም ክብ ዝነበረ ኣፕሮች ያው ይመፅእ ሃፍቲ ግን ረዲ ዝቕበል ሃገር እውን ናይ ከለ እዩ ዝብል እስካ ሕዚ ክልና እውን ዝረአዩ ነገራት ኣለው እዩ። እዚ ናይ ዩኒሴፍ ዳ ኮነ ዝበሃል ኮሎ ይዋላ ዝ እዚ ናይ ዩኒሴፍ እዩ ዝና ከለ እዩ ዝበሃል ኣሎ ኣብ ናይ ሃፍቲ መንግስቲ ወይ ደሞ ናተ ህዝቢ ሃፍተ ገይሩ ዘይወሰደሉ ኩነታት ኣሎና ሓደ ዝክል ኣለዎ ዝብል እዩ መትከል ዘሎ ተቕምቲ ዘሎ ኦነርሽፕ ክል ኣለዎ ናትና እዩ ዝብል ካልኣይ ድማ ተኣላይመንት እዩ ቅድም ኣተያሬዶ እውን የቕርቦ ነይሩ ምስቲ ናይ ክልል ስልሚ ምስቲ ናይ ሕብረተሰብ ድሌት ተኣሳሲሩ ክኸይድ ናይ ምግባር ዝተተገይሩ እዩ ውፅኢታዊ ኮን ዝብል እውን ዝተቐመጠ ነገር ኣሎ። ሳርሳይ እቲ ሃርሞናይዜሽን እዩ እዚእውን ያው ብዝተዋደደ መንገዲ ምስቲ ናይቲ ሃገር ሕጊ ስርዓት ተዛሚኑ ተዋዲዱ ዝኸደሉ ኩነታት ምፍጣር የድሊ ዝብል እውን ካሊእ ውፅኢት እውን ውፅኢት መሰረት ዝገበረ ያው ትኸይዲ ኣላ እዩ ዝኾነ ከይዲ ተይኸድካ ውፅኢት ይመፅእ ግን ዋና ትኩረት ብዝመፅእ ሃፍቲ ብንህወ ሓገዝ ዝመፀ ውፅኢት ከታ እዩ ዝብል ክንርኢ ኣለና ዝብል ካሊእ መጨረሻ ድማ ያው ኩሉትዮም ኣካላት ድማ ሓተቲ ዝኾኑ ኩነታት ምፍጣር ዝብል ሓገዝ እውን ዝቕበል እውን ኩሉት እዩ ኣብ ፈፃፅማ ውድቀት እውን ታሃልዮም ክልትዮም ሕተቱ
ፅቡቅ ፈፃፅማታ ዲሁ ክልትኦም ዝምስገንሉ ኩነታት ምፍጣር ዝብል እዩ። ቅድም ክብል ዶክተር ውሎም ተቁፅ ዝነበት ያው ብሰለስተ መንገዲ ሓገዝና ክልና ይመፅ እዩ። ቻነል ዋን ንብለሉ ቻነል ዋን ኤ ና ቢ እዮም ክልትኦም ያው እዚ ናብ ቢሮና ዝመፅ እዩ። ቀጥታ ካብ ፌደራል ካብ ሚኒስትር ፋይናንስ ናብ ቢሮና ዝመፅ ያው ክልተ ዳይሬክቶሬት ንፍፅሞ እዩ። ቻነል ዋን ኤ ንብሎ ያው ና ሴፍቲኔትስ ካልኦት ና ዋን ዋሽ ገለ ዝበሃል ዘለዉ ፕሮጀክታት ዝመፀሉ ሃፍቲ እዩ። ካልኣይ ድማ ብናትና ዳይሬክቶሬት ሓገዝ መስተዋረ ቢል ዝፍፀም ብፍላይ ድማ ናይ ትካላት ኩራት መንግስታት ይኹን ናይ ሲኣርጂ ፕሮግራማት እውን ዝፍፀመሉ ኩነታት ኣሎ። እቲ ካልኣይ ቻነል ዝበሃል ያው ብሚኒስትሪ ኦፍ ፋይናንስ ዘይኮነስ ቀጥታ ካብ ሴክት ካብ ሚኒስትርስ ካብ ትምህርቲ ናብ ትምህርቲ ካብ ጥዕና ናብ ጥዕና ናኸለ ዝፍፀመሉ ኩነታት ኣሎ። እዚ እቲ ካልኣይ ቻነል እዩ። ቻነል ድማ ትሕዝሎም መዓንቲ ኣኪናዮ ዘለና ያው ቻነል ስር ዝብሎ ዘይመንግስታዊ ዝኾኑ ግበረሰናይ ትካላት ዝፍፅምዎ ፕሮጀክታትና ፕሮግራማት ዝሓዘ እዩ ማለት እዩ። ናብ ክልል ዘሎ ናይ ኤንጂኦታት ምንቅስቃስ ትርኢ ከለና ድማ ያው ከም ክልል ጠቕላላ እዚ ካብ 78 እዚ ኣክቲቭ ዝኾኑ ማለት እዩ ፌዛዊ ዝገበሮ ቀሚስ ናይ ምና 78 ግበረሰናይ ትካላት እዮም ዘለውና። ያው ካብዚኣቶም ቶም 46 ሎካል ትኾኑ ከሎ ምሳና ውዕሊ ፍፅም ኣሲሮም ዝሰርሕና ነው ዘለና እዚ ናይ ኢንተርናሽናል ድማ 32 እዩ በረም ክልል ያው ሎሚ ሰብዓይ ገለ ሎካል ከልቢ ይኽእሉ እዮም ማለት እዩ። ግን ቢሮና ዝፈልጦም ቢሮና ውዕላ ኣሲሮም ኣብ ስራሕ ዝርከቡ ኢና እዚኦም ነውግዕ ኣለና ማለት እዚኣቶም ያው ኣክቲቭ ዝኾነ ፕሮጀክት ካብ 148 ፕሮጀክት ኣለዎም ነዚ ኣብ ምስራሕ ዝርከብ እዚ ኣብ 223 24 ውዕሊ ዝፈረሙ እዮም ናምናስ ካብዚኦም እቶም 53% እቶም ፕሮጀክት እዮም ያው ኣብ 224 ፌዛ ኣብ ዝገብሩ እዮም ማለት እዩና እዚኦም ያው ካብ ሓደ ስካብ 5 ዓመት እውን ዕድመ ዘሎም ፕሮጀክታት እዮም። ብሓፈሻ ዚ ያው ምሳና ውዕሊ ተፈሪሙ ዘሎ ሃፍቲ ትርኢ ዘለና ጠቕላላ ናብ 7.5 ቢልዮን ብር እዩ ኣብዚ 2 ዓመት ዝንቀሳቀስ ኣብዚ 5 ዓመት ዝንቀሳቀስ ተብሉ ዝሕሰብ ግን ኣብዚ 2 ዓመት ውዕሊ ተኣሰረ ማለት እየ እና ካብዚ ያው ከባቢ 12.5% ወይ 940 ሚልዮን ያው ንምሕዳራዊ ወፃኢ ዝውዕል ትኮንሉ ካሊእ ድማ ያው ዝተረፈ 87.5% ወይ 6.6 ቢልዮን ድማ ያው ናይ ፕሮግራም መፈፀሚ ሃፍቲ እዩ ማለት እዩ። እና ሕዚ ዘለዎ ዝነጥፍሉ ዘለዎ ኩነታት ርእተና ድማ ኣብ ኢመርጀንሲ ያው ሕዚ እውን ኣብቲ ክራይሲስ ስለ ዘለና ኣብ ትምህርቲ ኤዱኬሽን ኢመርጀንሲ ዝብል ፕሮግራም ኣሎ። ኣብ ጥዕና ዋሽ ኒትሬሽን ጂቪቪ ካልኦት ፕሮግራማት ውስጥ ተጠቀሱ ኣለዉ እዚ ዝሳተፍሉ ዘለዉ ካብዚ ውፅኢ ኢሎም እውን ያው ክልቲኡ ጎናጎን እውን ሰርሑ ግበረሰናይ ትካላት ኣለዉና እዮም። እዚ ድማ ብፍላይ ኣብዚ ናይ ሪከበር እውን ካብዚ ሽግር ኢሎም ናብ ሪከበር ኣትዮም እውን ኣብ ዝተፈላለየ ስራሕቲ ዝሰርሑ ኣለውና ኣብና መናእሰይ ዝምልከት ዝኣነት 6 ፕሮጀክት ኣለዉ ኣብ ሕርሻ 5 ኣብ መናባሩ ሕብረተሰብ ምቕያር እውን ካብ 10 ኣለዉ ኣብ ዋሻ ምናበለ ያው ስፍሕ ዝበሉ ካብ 68 ፕሮጀክታት ያው ና ሪከቨሪ ባህሪ ዘለዉ ፕሮጀክት ዝፍፀመሉ ኩነታት ኣሎ። ከም 80 ድማ ኢመርጀንሲ መሰረት ዝገበሩ እዮም ዘለዉ ማለት እዩ። ቀጢፍና ክንልዓለና ቀጢፍና ናብ ስራሓችናስ ቀጢፍና ንሓሽ ንሓደ ነገር ክንበፅእ ኣለና ሶሻል ሰርቪስ ሪሶርች ገለገሊኦም ተጀመሩ እዮም ገለገሊኦም ከዓ ኣትና ክንጅምሮም ኣለና ኢና ዝሓሰብና እዮም ወይ ከም ክትወሰድናዮም ሩል ኦፍ ሎው ኤንድ ጋቨርናንስ ኢዝ ቨሪ ኢምፖርታንት ካብዚ ስለዚ እዚ እውን ናብ ግምተትና ትፍላ ክንዘጋጁ ኢና ኣሽሙ ጌርና ሪኮንሳሌሽን ኤንድ ሶሻል ኮሄዥን ቨሪ ኢምፖርታንት ኣብዚ እውን ከርብ ክሰርሕ ዝኽእል መልክዖ ከርብ ዝኽእል መልክዖ ትፍላ ዘጋጀዎ እቲ ፓርትነርሽፕ ተስኒ ናን ገቨርንመንታል ኦርጋናይዜሽን ዝብለን ኩሎ ነገረት የክሻር ሓምንቲ ፓርትነርሽፕ ስራሕ ኣለዎ ብል እዩ ኣፍኮርስ ተብዛዕቲ ዝርኮ እቲ ኢንቫይሮመንት ውን ኮንሲደር ንግበር ናይ ነዊሕ ግዜ ስራሕ እዩ ሱ ግን ሕዚ ምስ ሪሊፍ ጀሚርና ንቕፅሎ ዝብል እዩ ስታይ ክሳብ ሕዚ ዘለና ናይ ኢንቫይሮመንት 35 ዓመት ዝዕልዩን እዩ ግን 5 ዓመት ክንዲ ዝኣክል ፓርት ኦፍ ናይቲ ሪኮንስትራክሽን ሪከቨሪ ናይቲ ኢንቫይሮመንት ኣብ 5 ዓመት ስራሕ ዝብል ኢና ክነቕምጥ ኢና ተስማሚዕና ምክንያቱ ልዕሊ 38 ዓመት የድሊ እዩ ኢሎም እዮምቶም ሰሞያ ናብ ብሓሳብ ደመት እዮም ስለዚ ግን ካብ ሕዚ ዝጀመሮ 5 ዓመት እንታይ ክሰርሕ ዝብል እውን ንስራሕ ዝብል እዩ እና ኦፍኮርስ ኩሉና ክንፈልጦ ሞኒተሪንግ ኤቫሉሽን ቨሪ ኢምፖርታንት ሶ ከመይ ገይረን እየ ሞኒተር ገይረ ከመይ ገይረን እየ ኢቫሉት ገይረ ከምዚ ዓይነት ሽግራት ዘጋጥመን ዓድታት ዝብል እውን ኢና ናህላታይ ክንውስኽ ንኽእል ኣብዚ ናህላታይ ትኽእል ኣሎ ዝብል ክምርኣየ ከምምርኣየ ውስና ኢና ኣዳፕታብሊቲ ለርኒንግ ፍሮም ሚስቴክስ ኦልዌዝ ኣብቲ ሞኒተሪንግ ኤንድ ኢቫሉሽን ንረኽቦ ትምህርትታት ኣሎ ኣብኡ ከመይ ኣድ ክንገሮ ከመይ ብግዜ ንኣርሞ ዝብል ከም ክስታይ ኣሎ ሰራሕ ስራሕ
plan with intervention sustainable hawnun ab plan je kna malaftala na zina kapti zambabnayo kam kam the thought is na